ኣሰላሙ ዓለይኩም ወረሕመቱላሂ ወበረካቱ። ሕጂ ንቕፅል ኣለና ኣብቲ ከሊማት። ጥዋ፣ ጥዋን፣ ጥዋን። ሕጂ እዚኣ ኣለፍ፣ እዚኣ ሓፃር ኣለፍ እያ፣ ያ ኣይኮነትን። ጥዋን ሓፃር ኣለፍ እያ። ከክንዲ እቲ ነዊሕ ንበይኑ ዝመፅእ ዝነበረ ኣለፍ፣ ከምቲ ኣበደን፣ ከምዚ ከክንዲ እዚ ኣለፍ፣ እዚ ኣለፍ ኣምፂእና፣ ሓፃር ኣለፍ፣ ጥዋን። ሕጂ እንተ ደኣ ጠጠው ክብል ኮይነ፣ ጥዋን ኣይብልን እየ፣ ጥዋ ክብል እየ። ጥዋ። እዚ ሕጂ መሐገዚ እዩ፣ እዚ ኣለፍ። ነቲ ተንዊን ሲ ክምርኮስ ናብቲ ኣለፍ እንተ ደኣ ጠጠው ክብል ኮይነ፣ ጥዋ። እንተ ደኣ ክቕፅል ኮይነ ግን፣ ጥዋን ክብል እየ። ጥዋ እንታይ ሽም እዩ? ጎቦ ኣብ ሲና ዘሎ፣ መሰለን፣ ረቢ እንታይ ይብል? ብልዋዲ ልሙቀደሲ ጥዋ። ዋዲ ጎልጎል ወይ ቫሊ፣ እቲ ሙቀደስ ዝኾነ ወይ ሴክረድ ዝኾነ ወይ ቅዱስ። ቅዱስ ዝኾነ፣ ጥዋን ጎቦ። ቦታ። ቅዱስ ዝኾነ ጎቦ። ጎቦ፣ ኣይዋ። ጀበል። በሽም እያ ብልዋዲ እዚኣ፣ ምሽ? ጥዋ፣ ኣይዋ፣ ጥዋ፣ ጀበል ብሻም፣ ኣው ዋዲ ፊ ኣስፈል ጡር ይብል። እወ፣ በቲ ሲናይ መንገዲ። ጥዋን። ብልዋዲ ልሙቀደሲ ጥዋን። ሕጂ እቲ ቅዱስ ዝኾነ ጎቦ ወይ ቅዱስ ዝኾነ ኤርያ። ሕጂ ጥዋ እንተ ደኣ ጠጠው ክብል ኮይነ፣ ነዚኣ ተንዊን ከም ዋው፣ ከም ሓንቲ ፈትሓ ገይረ ኣብዚኣ ጠጠው ክብል እየ፣ ጥዋ ክብል እየ። መሰለን፣ ብልዋዲ ልሙቀደሲ ጥዋ። ጠጠው እንተ ደኣ ክብል ኮይነ፣ እንተ ደኣ ክቕፅል ኮይነ፣ ብልዋዲ ልሙቀደሲ ጥዋን ገለ ኢለ ገለ ክቕፅል እየ። ሕጂ ኩሉ ሻዕ እቲ ተንዊን ሽም፣ ዓላማ ናይ ሽም እዩ፣ ጥዋን። ኣብዚ ኸ ዓበሰ፣ ዓበሰ እንታይ እዩ? ከንቱ፣ ዓበሰ፣ ከንቱ። ዓበሰ ወተወላ ኣን ጃአሁ ልኣዕማ። ዓበሰ፣ ገፁ ቁሩብ ትለይ ፅውግ ኣቢልዎ ወይ ያኒ ኣንፃር ናይ ፍሽኽታ ወይ ፍሽኽ ምባል። ተፀዊጉ? ተፀዊጉ። ዓበሰ። ኣይዋ፣ እንታይ ከንቱ ብላ ነይረ፣ ዓበሳ እያ ምስለኒ፣ ብሳ እያ ምስለኒ እታ ከንቱ፣ ምሽ? እወ፣ ከንቱ ብሳ እያ፣ ሓቅኻ። ዓበሳ፣ ኦኬ፣ ኦኬ። እወ። ኣብዚ ግን ዓበሳ፣ ዓበሳ ካብ እንታይ ዝመፀት እያ? ካብ ዕቡስ። ሕጂ ዓበሳ፣ ራእይ ሕጂ እቲ ዓይንናን ገፅናን ቁሩብ ትለይ ፅውግ ክብል እንከሎ ምሽ ኣለካ? ቁሩብ ትለይ ወላ ዓበሳ። እወ፣ ከምዚ ሓታ ካብ ፅውግ ንታሕቲ ፅዩር ይብልዎ ብትግርኛ። እንታይ ደኣ ገፅካ ተፀይሩ፣ ካብ ተፀዊጉ ካብ ትብሎ ንሰብ፣ እንታይ ደኣ ገፅካ ተፀይሩ እንድሕር ኢልካዮ፣ ከምዚ ክሓምም ከሎ ሰብ ምሽ ኣለካ ገፁ ሽወያ ተኣሽሙ ክኸውን፣ ከምኡ ማለት እዩ። ካብ ተፀዊጉ፣ ካብ ምፅዋግ ንታሕቲ ማለት እዩ። እዚኣ ይምኪን ከምኣ ትኸውን፣ ተፀይሩ። ኣይዋ፣ ሕጂ ዓበሳ ወተወላ ኣን ጃአሁ ልኣዕማ። ዓበሳ ቁሩብ ትለይ ፅውግ ኢሉ። ዓደለ፣ ዓደለ ካብ እንታይ ዝመፀ እዩ? ሓደ ነገር ክገብር ደልየ ነይረ፣ ግን ነቲ ነገር ገዲፈ ካልእ ገይረ። ዓደለ። ወይ ድማ ዓደለ፣ ካልእ ማዕና ናይ ዓደለ ዓድሊ ገይሩ። ወይ ብዓድሊ፣ እንታይ ሽሙ? ብዓድል ኣዚዙ ወይ ሕኩም ገይሩ። ፍትሒ ገይሩ ማለት እዩ። ፍትሒ ገይሩ፣ ዓደለ። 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 ዓለቂን፣ ዓለቅ ንፈልጥ ኢና። ዓለቅ ኣብ ናይ ቁርኣን ተመፂና፣ اقرأ باسم ربك الذي خلق، خلق الإنسان من علق። ርጉእ ደም። ርጉእ ደም፣ ኣይዋ። خلق الإنسان፣ ኣላህ ስብሓነሁ ወተዓላ خلق الإنسان من علق። ሕጂ ዓመድ፣ ዓመድ፣ في عمد ممددة። ዓመድ ከም ዓሙድ እዩ። ምን ሽሙ? ዓንዲ። ዓንዲ፣ ኣይዋ፣ ዓመድ። ዓመድ ወይ ዓሙድ። ዒነበን፣ ዒነበን ወይ ዒነብ። ዒነብ ንፈልጥ ኢና እንታይ ምዃኑ። ወይኒ፣ ዒነብ። ኣብዚኣ ዶ ሓንሳብ ክሓትት፣ ዓመድን እንታይ ዝበሃል ትኸውን ትኽእል? ነዊሕ ግዜ ዓመዲን ሙመደዳ ምሻላ ከም ግዜ ነዊሕ ትኾን ትኽእል ወላ ጌጋ? ወላሂ። ዓመድ ኣነ ድፈልጣ ታሽሚያ ከምዛ ስታዝ ዝበላ ዓንዲ ዓንዲ እያ። በብዓይነቱ ክትመፅያ ግን እቲ ስምብል ንሕና ንፈልጦ ወይ እቲ ስምብል ዝኾነ ከም ዓንዲ ማለት እዩ። ግን ሉቃ ዓረብያ ዋስዓ እያ፣ ሙምኪን ከም ትብልዎ ዘለኹም ባሕስ ጌርና ክንፈልጦ ንኽእል ኢና። ግን ሕጂ ከም ዓንዲ ንውሰዶ። እሞ ኣክረም ትብልዮ ዘለኺ ሰሒሕ እዎ፣ በስ ከም ሙምኪን ብተፍሲራት ከቲራ ይህልዎ ወይ ከሊማ ዋሕዳ ኣክተር ምን ማዕና ክህልዎ ክእል እዩ። ሓቂ ዕነበን ኢልና ዕነብ ወይኒ ማለት እዩ። ዕነብ ገበራ፣ ገበራ እንታይ እዩ? ገበራ ዓለይሃ ገበራ። ዶሮና። እዎ፣ ካብ ዶሮና እዎ፣ ብሩህ ዘይኮነ እንታይ ሽሙ። ውጁሁን የውመኢዝን ዓለይሃ ገበራ። ገበራ ካብ ጉባር ዝመፀ፣ ጉባር ዶሮና እዩ። ሕጂ ዶሮና ዘለዎ ገፅ መሰለን ብሩህ ዘይኮነ ገፅ። ገበራ ታሽሚ እዮም ዝብልዎ፣ ከምዚ ትኪ ማለት ሲ ቃህሚቱ። ኣይዋ፣ ቃህሚቱ፣ ኣይዋ። ክኸውን ይኽእል፣ ቃህሚቱ ወላ ክንብላ ንኽእል ኢና። ቃህሚቱ ከምዚ ደስኪሉ፣ ደስኪሉ ይኮነት። ቃህሚትዎ፣ ቃህሚቱ። ቃህሚቱ ካላስ ንበላ። ማዕኑ ቃህሚቱ ንኻልእ ንሓዊ ክትጥቀመላ፣ ሓዊ ትኽእል። ክጠፍእ ከሎ ገለ መለ፣ እዎ። ቃህሚቱ ከዓ ንገፁ የምኪን ትጥቀመላ ትኹን ምስለኒ። እዎ፣ ሕጂ ፈዓለ፣ ፈዓለ ካብ ፈዓለ ሺ ገይሩ ማለት እዩ። ፈዓለ ካብ ፍዕል ዝመፀ፣ ካብ ኣክሽን። ፈዓለ፣ ፈዓለ። ኣብዚ ኸ ቀተረ ከም ገበራ እያ፣ ግን ቀተረቱን ኣብቲ ሱረት ዓበሰ፣ ሱረት እንታይ ይብል? ውጁሁን የውመኢዝን ዓለይሃ ገበራ። ገበራ ኣብ ገፃ ማለት ገፃ ዘይበረሀ ወይ ዶሮና ዘለዎ ገፅ ወይ ድኻም ዘለዎ ገፅ። ገበራ፣ ውጁሁን የውመኢዝን ዓለይሃ ገበራ ተርሃቁሃ ካብ ኢርሃቅ፣ ተርሃቁሃ ካብ ኢርሃቅ፣ ኢርሃቅ ማለት የድክማ። ተርሃቁሃ ቀተራ። ቀተራ እንታይ እቲ ቀተራ? ቀተራ ከምዚ እቲ ገፅ ብርሃን ዘይብሉ ገፅ ወይ ድኹም ዝኾነ ገፅ ካብ ሳፈሪን ወይ ካብ ፍርሒ ወይ ካብ ዝኾነ ነገር። ሕጂ እቲ ቀበራ ኑር ዘይብሉ ገፅ ወይ ደሮና ዘለዎ ገፅ እዩ። ቀተራ ግን ዝሰንበደ ገፅ፣ ቱ ማች ማለት ድዋዕዋዕ ዝበለ ገፅ ቀተራ። ትኪ ዝተኸደነ ገፅ፣ ትኪ መስል ገፁ ምሽ ትብል? እሳ ቀበራ እያ። እዚኣ ቀተራ ግን ንባዕሉ ምሽ ንሓብነት ፈሪሑ ሰብ ኣብ ገፁ ምሽ ትሪኦ፣ ኣብ ገፁ እቲ ፍርሒ ዋላ እቲ ጓሂ ኣብ ገፁ ትሪኦ ምሽ ከማ ማለት እዩ። ሕጂ ሪኢኻ ብሕማቕ ላይፍ ዝነብር ሰብ፣ ብሕማቕ ላይፍ ክርትት ኢሉ ዝነብር ሰብ ገፁ መሰለን ትላጊ ፊህ ቀተራ፣ ዘይሕጉስ ሻለካ ወይ ኣብ ናይ ውግእ ናይ ገለ ገለ ዘሎ ሰብ ወላ ኣብ ቲቪ ገለ ከምፅኦም ከሎ መሳኪን ገፆም ኸላስ ውሽጢ ኣትዩ ገለ ቀተራ ኣሎ፣ ኢርሃቅ ዘለዎ ገፅ። ዘይሕጉስ ገፅ ንበላ ንግዜኡ። ያ ቀተራ። ሕጂ ረቢ እንታይ ይብል? ውጁሁን የውመኢዝን ዓለይሃ ገበራ፣ ገፃ ብርሃን ዘይብሉ ወይ ብቁባር ብገለ ተለኸ፣ ተርሃቁሃ ካብ ኢርሃቅ ቀተራ፣ እቲ ቀተራ ኣብ ገፆም ዝረአ ቀተራ፣ ተርሃቁሃ ቀተራ። ሕጂ መን እዮም? ኡላኢከ ሁሙል ከፈረቱል ፈጀራ ረቢ ኣኽር ሱረት ዓበሰ። ሕጂ እዚ ሕጂ ካብ ቁርኣን እንደገና ርኢና እቲ ሸርሕ ናይ ቁርኣን እውን ክነውፅኦ ንኽእል ኢና። ላኪን እቲ ሸርሕ ካብ ክታብ ንክታብ ሙምኪን ዓል ከፊፍ ሓደ ከፊፍ ዝኾነ መዓኒ ኣለዎ ወይ ብዙሕ መዓኒ ክህልዎ እዩ። ግን ከምዚ ንውሰዶ ቀበራ ወቀተራ፣ ቀበራ ካብ ቁባር ዝመፀ፣ ቀተራ ያኒ ድዕፍ ኣብ ገፅ ምርኣይ። ቁቲላ፣ ሕጂ ቀተላ ፍዕል ማዲ፣ ቁቲላ፣ ቁቲላ። ተቐቲሉ። ተቐቲሉ። قتل الإنسان። قدر፣ قدر ካብ قدر፣ قدر ካብ قدر፣ قدر። ገሚቱ። ገሚቱ፣ قدر። ወይ ድማ قدر ካብ ገሚቱ እንታይ ሽሙ ክትኸውን እያ? قدر ክትኸውን እያ። قدر ከዓ እንታይ ሽሙ ገይሩ? ካብ قدر። قدر መን ሽሙ ገይሩ ማለት እዩ? ኣብ ግብሪ ውዒሉ ወላ መን ሽሙ ገይሩ? يعني ብእንግሊሽ it caused it to happen ይብሉኻ። ምሽ ከምኣ፣ he caused it to happen፣ قدر። ወይ ወሲኑ። ወሲኑ። ዝኸውን ነገር ወሲኑ፣ ቀዲሩ ማለት ድዩ? ወሲኑ። ቀዲሩ። ያ፣ ወሲኑ፣ ቀዲሩ። إنا كل شيء خلقنا قدر። قدر። ብሚዛን ወሲኑ፣ ብሚዛን። ብሚዛን ወሲኑ፣ أيوه። ኦኬ። إنا كل شيء خلقناه بقدر። ሕጂ قدر ወሲኑ፣ ብዕቅን ወሲኑ። قدر ብሸዳ እንተ ደኣ መፂኡ ግን ገሚቱ። واضح؟ እወ። قرئ ካብ قرأ፣ قرأ فعل ماضي፣ قرئ ተነቢቡ። وإذا قرئ عليهم القرآن لا يؤمنون። እንተ ደኣ ቁርኣን ተነቢቡ ወይ ተነቢቡ ናብኦም ወይ قرئ፣ فعل مبني قرئ። ኩሉ ሻዕ እንተ ደኣ እቲ ፍዕል ብደማ እንተ ደኣ ክጅምር ኮይኑ ሓደ ገይርዎ፣ እቲ ዝገበሮ ሰብ ኣይተነግረና። قرئ። ሕጂ قرأ ተትኸውን፣ قرأ ገለ ድሕሪኡ እቲ ዝገበረ ሰብ ይነግረና እዩ። قرئ ግን ተነጊሩሎም ወይ ተነቢቡሎም قرئ። قسم፣ قسم እንታይ ሽሙ እዩ? ኦስ ወይ ምምሓል። قسم። ማሕላ፣ ማሕላ። ማሕላ፣ ማሕላ። أيوه፣ قسم፣ قسم። كبد፣ كبد ሃርድሺፕ። كبد። ከቢድ ማለት እዩ። أيوه። ከቢድ። ከቢድ። يعني لقد خلقنا الإنسان في كبد። يعني it's easy። ኣብ ዱንያ፣ ዱንያ ንባዕላ كبد እያ። كبد። كتب፣ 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 كتب። መጻሕፍቲ። መጻሕፍቲ። كتاب ሓደ እዩ፣ كتب። كسب፣ كسب ከሲቡ። ከም ዓረብ፣ ከም ትግርኛ እያ። نفس المعنى፣ كسب። كفر፣ كفر፣ ሕጂ كفر ሸፊኑ። عكس ናይ آمن። كفر ሸፊኑ እዩ። ሕጂ ኣብቲ لغة عربية كفر ካብቲ ሸፊኑ፣ እንታይ ሸፊኑ? ነቲ ኢማን ሸፊኑ። كفر። ሕጂ እንታይ ትኸውን ኣላ? ነቲ ኢማን ዝሸፈነ ሰብ እንታይ፣ ኢማን ንኸይረአ ዝሽፍን ሰብ እንታይ? ካፍር። ካፍር ንብሎ። ሕጂ ካፍር እንታይ ሽሙ ይኮነን። ከምዚ عكس ናይ أظهر፣ أظهر الإيمان፣ ኢማን ኣዝሂሩ። እቲ ኢማን ዘሎ እዩ ኩሉ ሻዕ። ግን እቲ ሰብ ዝዓጽዎ ወይ ድማ ዝሓብኦ ምሽ? ንኢማን ዝሓብእ ሰብ ካፍር ንብሎ። كفر። فعل كفر። واضح؟ እወ። كفوا። كفوا። كفوا ኣብ ምሽሙላ፣ ምሽ ኣብ كفوا أحد ኣብ ኣብ ቁርኣን። እወ፣ ኣብ قل أعوذ برب قل هو الله أحد። أيوه። كفوا أحد። كفو፣ كفو እንታይ እዩ? يعني مشابه፣ ሕጂ እንተ ደኣ ኢለ፣ كافأ፣ እንተ ደኣ ኢለ፣ كافأ፣ كافأ ወይ مكافئ እንተ ደኣ ኢለ እንታይ እዩ? مكافئ። ንዕኡ ዝመስል፣ ዝመጣጠን። ንዕኡ ዝመስል፣ أيوه፣ ንዕኡ ዝመስል። ንዕቅኑ ዝኸውን ገለ። ሕጂ ኩፉእ ካብ ሙካፍእ ወይ ሙማስል ወይ ሙሻብህ። ሕጂ ኩፍወን እንታይ ንብሎ መሰለን ሙማስል ወይ ሙሻብህ ኩፍወን። ሕጂ ኣብ ቁል ሁወ ኣላሁ ኣሐድ፣ ኣላሁ ሰመድ፣ ለም የሊድ ወለም ዩለድ ወለም የኩን ለሁ ኩፍወን። ለም የኩን ለሁ ኩፍወን፣ እንተ ደኣ ኩፍወን ከልግሳ ኮይነ፣ ወለም የኩን ለሁ ሙማሲለን፣ ወለም የኩን ለሁ ነዚረን፣ ወለም የኩን ለሁ ሙሻቢሀን። ኩፍወን። እወ፣ ብትግርኛ ተመሳሳሊ ንብላ። ተመሳሳሊ፣ ኣይዋ፣ ኣይዋ፣ ተመሳሳሊ ዘይብሉ፣ ተመሳሳሊ ኩፉ። ሕጂ፣ ኣይዋ፣ እዚኣ ሉበዳ። ሉበዳ እንታይ? የቁሉ ኣህለክቱ ማለን ሉበዳ። ሉበዳ ኮንቶ ማለት እዩ። ሉበዳ። የቁሉ፣ ኣነ ኣብቲ ናይ ቁርኣን፣ ከሊማት ናይ ቁርኣን ስለ ዝኾነት መልሰኩም ኣብቲ መጽሓፍ፣ ላኪን የቁሉ ኣህለክቱ ማለን ሉበዳ። የቁሉ፣ ላ ኡቅሲሙ ቢሃዛ ልበለድ እያ። ለቀድ ኸለቅና ልኢንሳነ ፊ ከበድ፣ የቁሉ ኣህለክቱ ማለን ሉበዳ። ኣህለክቱ ማለን ሉበዳ ይብል፣ የቁሉ፣ እብን ኣደም እንታይ ይብል? ኣህለክቱ ማለን ሉበዳ ከሲረን፣ ብዙሕ ገንዘብ ኣጥፊኤ ይብል። ኣብ ምንታይ ኣጥፊኤ? ሉበዳ፣ ሕጂ ነዚኣ ሉበዳ ክንመጽእ። ሙባሃተን ወተዓዙመን፣ ንኽረአ ብኮንቶ ኣጥፊኤ። ሉበዳ፣ ብዙሕ ማል፣ ኣህለክቱ ማለን ከሲረን ፊ ልመክሩማቲ ሙባሃተን ወተዓዙመን። ንገይሩ ንኽበሃል፣ ንፈኸራን ንገለን ብከንቱ እጥፍኤ፣ ኣጅር ዘይብሉ እንታይ ሽሙ። ሕጂ ሉበዳ እንታይ እያ ትመጽእ ዘላ? ከንቱ። ዝኾነ ነገርሲ ፋይዳ ዘይብሉ ከተጥፍኦ እንከለኻ፣ ንጃሃራ፣ ንገለ፣ ገይሩ ንኽበሃል። ሕጂ ኩሉ ብኮንቶ ማለት ሉበዳ። ሉበዳ። የቁሉ ኣህለክቱ፣ ወዲ ሰብ እንታይ ይብል? የቁሉ ይብል ኣብ የውም ኣልቅያማ፣ ኣህለክቱ ማለን ሉበዳ፣ ብዙሕ ገንዘብ ንኮንቶ ኣጥፊኤ፣ ነጀስ፣ ንዘይጠቅም ኣጅር ዘይብሉ ነገራት ንኽረአ ወይ ገይሩ ንኽበሃል ወይ ክንዲ ምንታይ ለጋስ ንኽበሃል ገለ ኩሉ፣ ረቢ ዘየሕደርኩሉ እንታይ ሽሙ ብኮንቶ ኣጥፊኤ ገለ ሉበዳ። ሉመዛ፣ ሉመዛ፣ ለምዝ ካብ እንታይ ሽሙ ዝመፀት እያ፣ ሱረት ወይሉን ሊኩሊ ሁመዘትን ሉመዛ። ሉመዛ እንታይ ሽሙ እዩ? ንሰብ፣ ብዛዕባ ሰብ ሕማቕ ዝዛረብ ወይ ሕጂ ይብሉ ሁመዛ ወሉመዛ ብዓረብ፣ ሁመዛ እንተ ደኣ ብኣፍ ኮይኑ፣ ሉመዛ ብዓይኒ ኮይኑ። ግን ኩሉ እንታይ ሽሙ እዩ? ብዛዕባ ሰብ ሕማቕ ምዝራብ። ሕሜታ ክኸውን ይኽእል ወላ? እወ፣ ሕጂ ምሽ ይብለካ ኣብ ሱረት ኑን እንታይ ይብል? ሕጂ ረኣየ፣ ሁመዛ ወሉመዛ። ኣብ ዓረብ፣ ሉቃ ዓረብያ ፈሲሕ እዩ ብቁርኣን፣ ስብሓንላህ። መሰለን፣ ወላ ቱጢዕ ኩሉ ሃማዚን፣ ኩለ መሻኢን ቢነሚም፣ ሃማዚን መሻኢን ቢነሚም። ሃማዝ ካብ ሁመዛ ዝመፀ። ሃማዝ ብዙሕ ሁመዛ ዝገብር። ሁመዛ ብኣፍ ንሰብ ክትሓምን ከለኻ። ሉመዛ ግን እንታይ እዩ? ሉመዛ ዘሴም እዩ፣ ምሕማይ እዩ፣ ግን ብዓይኒ ክትሓምን ከለኻ። ሕጂ ኣነ መሰለን ኮፍ ኢልና እንከለና ኣብ ሓደ ቦታ ብዓይነይ ናቲ ካልእ ብሎ ራእዩ እንዶ እቲ ገለ ብኣፍ ክዛረብ ስለ ዘይክእል ጥቃይ ስለ ዘሎ ወይ ድማ ክሰምዓኒ ስለ ዝኾነ ብናይ ኣፍ ዘይኣክል ብናይ ዓይኒ ከማን ይሓሚ ማለት እዩ። ምሽ ሕሜታ ናይ ዓይኒ ኣሎ ምሽ? እወ፣ እንታይ እዮም ዝብልዎ? ብዓይኒ፣ ያ፣ እና ማለት ሲ ኣብቲ ሲትዌሽን፣ እቲ ናይ ምሕማይ ሕማቕ ልማድ ስለ ዝኾነ፣ ኣፉ ክሕዝ ኣይክእልን እዩ። ሕጂ ኸላስ ናቹራል ስለ ዝኾነ ብነፍሱ ናይ ምሕማይ፣ እንተ ደኣ ብኣፍ ክሓሚ እንተ ደኣ ዘይከኣለ ዓይኑ ዊጥዊጥ ትብል፣ ራእዩ ነቲ ገለገለ እሻራት ትህብ። ሕጂ እቲ ብዓይኒ ምሕማይ ሉመዛ፣ ብኣፍ ምሕማይ ሁመዛ። ኦኬ፣ ወላ ብዓይኒ ምሕማይ ደሓን ንበላ ንግዜኡ። እያ። ለሃብ፣ ለሃብ። ሕጂ እቲ ኣብቲ ዲብ መዓኒ እምበር ኩሉ ሁመዘትን ሉመዘ ብሓደ ኣምፂኻ ሙምኪን ምሕማይ ትብሎ ትኽእል ኢኻ። ግን ንምንታይ እቲ ሁመዘ ስፔሲፊክሊ፣ እንታይ ሉመዘ ስፔሲፊክሊ እንታይ ኢልካ ኣብቲ ሉቃ ዓረብያ ብኸምኡ ገይሮም ይገልፅዎ። ለሃብን፣ ለሃብ ንፈልጥ ኢና። ለሃብ ሃልሃልታ እቲ ናይ ሓዊ ምሽ ኣለ? ሃልሃልታ። ሃልሃልታ ለሃብ፣ ኣቡ ለሃብ ይብልዎ ነይሮም። ንምንታይ? ለኣኑ እቲ ገፁ እንታይ ሽሙ ነይሩ? ቀይሕ ነይሩ። ካልስ እቲ ሃልሃልታ ናይ ሓዊ ነይሩ። ኣቡ ለሃብ፣ ለሃብ ፍሌም ምሽ? ሃልሃልታ ምሽ? እዎ። ለሃብ። መሰድ፣ መሰድ እንታይ ሽሙ? ገመድ። ገመድ። في حبل ገመድ፣ نوع من ናይ ገመድ። ኦኬ፣ ሓራይ፣ ማሻኣላህ፣ ባረከላሁ ፊክ። ሕጂ ገመድ نوع من ኣብዚ እንታይ ይብል? ገመድ እዩ፣ በስ ካብ ሊፍ ዝተሰርሐ ገመድ ይብል። እወ፣ ናይ ምን ሽሙ ገመድ፣ እወ፣ ናይ ከምዚ ቁና ገለ ዓይነት ገመድ። እወ፣ እወ። ዝተቆነነ። ኣብ ዓድና ከማን ምሽ ይጥቀምሉ፣ ካብ ላኻ፣ ካብ ላኻ ተሰርሐ። ኣይዋ። ነኺራ ኢልና፣ ነኺራ ከም እንታይ ሽሙ እዩ? ካብ ጁሳ ነኺራ እንተ ደኣ ክብል ኮይነ፣ ነኺራ፣ ዒዛመን ነኺራ፣ ዒዛመን ነኺራ፣ ነኺራ ካብ እንታይ ሽሙ ዝሞተ፣ ቀደም ዝሞተ ዓፅሚ ወይ ባሌ ዝኾነ ሩንድ፣ ሩንድ እዩ። ሩን። ሩን፣ እወ። ተረፍተተ ዓፅሚ። ያ። ኣኢዛ ኩና ዒዛመን ነኺራ፣ ድሕሪ እዚ ዒዛመን ነኺራ ድሕሪ ምዃንና እንደገና ክንወፅእ ኢና ትብሉ ኣለኹም ገለ ብል። ሕጂ ኣብቲ ሱረት ናዚዓት። ነኺራ ሕጂ ንበይና ተረፍተተ ትኾን ኣላ። ምክንያቱ ዒዛመን ነኺራ ምሽ ብል። ነኺራ ሕጂ ተረፍተተ ትኾን ኣላ በይና። ነኺራ ባልያ ማለት። ተረፍተተ፣ ያኒ እንታይ ሽሙ ዝኾነ? ተረፍተተ፣ ኣይዋ። ባልያ። ኸላስ፣ እወ፣ እንታይ ሽሙ ዝኾነት? ማለት ሕጂ ዓፅሚ እንተ ደኣ ድሕሪ ክንደይ ክትሪኦ እንከለኻ ከም ቀደም ኣይኮነን፣ ምሽ ሓመድ ይኸውን፣ ምሽ ከምዚ። እወ፣ ሓሙኽሽቲ ቀይርዎ። ሓሙኽሽቲ ነኺራ። ቃሉ ኢዛ ኩና ዒዛመን ነኺራ። ወጀዳ፣ ወጀዳ ረኺቡ ማለት እዩ። ሃዛ ማ ወጀድና ዓለይሂ ኣባኣና። እዚ እቲ ኣቦታትና ዝረኸብናሉ ብኸምኡ ኢና ንቕፅል ዝብሉ። ወጀዳ ወይ ወጀዳ ሸይ ረኺቡ ማለት እዩ። ወሰቃ፣ ወሰቅ፣ ኣይ ወሰቅ እንታይ ይብል ኣሎ ኣብዚ? ወሰቀ ሸይ ጀመዐሁ ወሐመለሁ። ኣኪቡ ሓደ ገይርዎ። ኣኪቡ። ኣኪቡ። ወሰቀ። ግን ሲቃ እንተ ደኣ ወሲቃ፣ ወሲቃ እንተ ደኣ ብያእ ክውስኽ ኮይነ ካብ ሳቃ መፂኡ። ሳቃ የሱቁ፣ ሳቃ መሪሑ፣ የሱቁ፣ ወሲቀ ለዚነ ተመሪሖም፣ ወሲቀ ለዚነ። ወሰቀ ግን ኣኪቡ። ወቀባ፣ ወቀብ ፀልሚቱ ማለት እዩ። ፀልሚቱ ወይ ፅልማት ኣትዩ። ሚን ሸሪ ሓሲድን ወሚን ሸሪ ነፋሳቲ፣ እንታይ ይብል? ቁል ኣዑዙ ብረቢ ልፈለቅ፣ ያኒ ኣዑዙ ብረቢ ልፈለቅ፣ ኣልፈለቅ፣ ቁል ኣዑዙ ብረቢ ልፈለቅ፣ ብረቢ ሱብሕ ኣው ልኸልቅ ኩልሁም፣ ሚን ሸሪ ጋሲቅን፣ ጋሲቅ ሸሩ ሌይል ማለት፣ ጋሲቅ ማለት ናይ ለይቲ ሸር፣ ሚን ሸሪ ጋሲቅን ኢዛ ወቀበ፣ ኢዛ ደኸለ ዘላም፣ ሚን ሸሪ ጋሲቅን ኢዛ ወቀብ፣ ወቀብ ደኸለ ዘላም ማለት ኣብ ፅልማት ግዜ፣ ያኒ ቁል ኣዑዙ፣ ሰይ ኣዑዙ ብረቢ ልፈለቅ፣ ኣዑዙ ብረቢ ናስ፣ ረቢ ናይ ኩሉ ሰብ፣ ሚን ሸሪ ጋሲቅን፣ ካብ ሸሪ ናይ ጋሲቅ፣ ጋሲቅ ኢዛ ወቀብ፣ ኣብ ግዜ ፅልማት ዝመፅእ ሸር፣ ሸር ጋሲቅ፣ ሸር ሌይል፣ ያኒ غاسق الليل ማለት እዩ። إذا وقب ክኣቱ እንከሎ፣ እቲ ጽልማት ክኣቱ እንከሎ። وقب፣ وقب ጽልማት ክኣቱ እንከሎ ማለት እዩ። وقب ማለት ጽልማት ኣትዩ ማለት እዩ። وسق ግን جمع ኣኪቡ ማለት እዩ። ولد፣ ولد ወሊዱ ማለት እዩ። ወሊዱ። ወሊዱ። وهب ሂቡ። ሂቡ። وهب፣ ያ፣ ሂቡ። وهبت هذا لفلان፣ ሂበ ከም ሃድያ፣ ከም ገለ። همزة እንሀለ ሕጂ ብዝመጽያ። همزة ኣብዚ ድማ لمزة። ሕጂ ስለ ዝበልና ክሓልፋ እያ። همزة ولمزة። همزة ብምንሹ ማለት እዩ፣ ብኣፉ ሓምዩ። ሓምዩ። لمزة ብዓይኑ ኢሻራ ሂቡ፣ ብዓይኑ ሓምዩ። هدى፣ هدى ጋይዳንስ እዩ። ካብ هدى፣ هدى الله። ረቢ፣ ረቢ ኑር ማለት ድዩ? ኑር ናይ፣ ኑር ናይ ኢማን? ረቢ መንገዱ ክትኽተል ክሕግዘካ እንከሎ፣ እዋ። ንሱ هدى ይበሃል። ዝኾነ ነገር ረቢሲ ከቃልለልካ እንከሎ እቲ መንገዲ ናቱ ክትሕዝ፣ خلاص ምሕባር ንበላ። ምሕባር፣ ምሕባር። ምኽንያቱ ምሕባር ኣብ ጽቡቕ። ሕራይ። ያ هدى።